እዙይ ድምጽ ራዲዮ ኤረናይ حبرات إمارات عرب بناي 6 بليون دولار تمر بروجكت أب سودان حدش ودب كتهنጽ ያክብል رويترز ገሊጹ ኣብ ኢትዮጵያ ክልል ኦሮሞ ኣብ ሰጓሃር ግጭት ናይ ዝተቀተሉ ሰባት ብዝሒ ኣሳት 320 ከም ዝበጽሕ ተገሊጹ ወራስ ንግስነት ስዑድ ዓረብ ናብ ግብጺ ዮርዳኖስን ቱርክን ይበጽሕ ኣርሳት ዜና ክትከታተሉ ጽኒሕኩም ክቡራት ሰማዕትና ዝርዝራቱ ይቕጽል حبرات إمارات عرب أب سودان بناي 6 بليون دولار وصاي مهناص حدش ودب زركبه تمر بروجكتات كتتكبر مخانا نبومبر نايت گوجله بدال زفلت گزوف نايمصان لاخن ناي وفرتكال سودان أسامة داود عبد اللطيف بمتقاس رويترز حبيرو اتناي وفر گوجله اكالتي تبصح زلو سمع مخانو زتقس رويترز اتياب قيح بحر زهنص حدش ودب ناصا نگد زوبا زركبه حرشان كال ناي لمعات مدباتن زتقلل مخانو اسميرلو مهناص حدش ودب نبينو اسات 4 بليون دولار تگميتلو ابرس زي كم اكال سمع نايت امور بروجكتات حبرات امارات عرب قطبا سودان نمبربر 300 مليون دولار ناب حساب هاگراو بانك سودان كتسغاگريا هاگراو بانك سودان كابوصا هاگر فاينانساو دگف كركب دحرتي وتعدراو گجله سودان نسيفيلاوي ملافنتو بملاي سلطان بحيتو زلو اسات 1 عمت نمجمري اوانيو منيستر فاينانس سودان بوغنو امنغو هاگرون حبرات امارات عربن او ودبن حرشان زتكره ناي مذكر سند بربع 22 سنه كم تختمه ارغاگيصو انتغونه زرزر نايت تختمه سند اي حبران بقلولاو تحمد زلا سودان قطبا نمبربار كازنا منغسي بوحدو اسات 1 بليون دولار ناي وصا باطرا كم زدليو كيلاتات زعودي ردو اتي بسمع ابو دابي زمدبرو كوبانيا اغلغلوت ودبن گجل وفردالن اب قيح بحر ناي سودان كهنص توتينو زلا حدش ودب زدكونلو لكع كبابي يخون نخزازم زوسدل عمتات ايتنصرن أب إثيوبيا كلل أورومو زحلف معلتات أب سغوهر ግጭት ናይ ዝተቀተሉ ሰባት ብዝሒ ኣሳት 320 ከም ዝበጽሕ ዘጋርዲያን ገሊጹ መንግስቲ ናይ ክልል ኣብ ዞባ ምዕራብ ወለጋ ጊምቢ ዝተባሃለ ከባቢ ኣብ ቀዳመ ሰንበት ዝተኻየደ ግጭት 200 ሰባት ከም ዝተቀተሉ ክገልጽ ጸኒሑ ቀዳማይ ሚኒስትር ኢትዮጵያ አብይ አሕመድ በወገኑ በትዊተር ኣብ ዘመሓላለፎ መልእኽቲ ብዝሒ ግዳያት ኳንተ ዘይጠቐሰ ዘባህርር ፍጻሜ ክብል ይገልጽዎ እቲ መጥቃዕቲ ግንባር ሓርነት ኦሮሞ ሸኔ ኣብ ልዕሊ ሰላማዊ ህዝቢ ኣምሓራ ዝፈጸሞ ምዃኑ መርበባት ዜና ካብ ኣዲስ ኣበባ ይወቕሳ እቲ ግንባር ብወገኑ ነቲ ወቐሳ ብምንጻግ ሓይልታት መንግስቲ ንዝወርዶም ዘሎ ስዕረት ንምኽዋል ዝገበርዎ መጥቃዕቲ ምዃኑ የመልክት መንግስቲ ኢትዮጵያ ኣብቲ ግጭት ዝተኻየደሉ ዞባ ምዕራብ ወለጋ ተወሳኺ ሰራዊት ኣዋፊሩ ምህላው ይግለጽ እኳ እንተሎ ከቢድ ጸጥታዊ ስጋታን ጸላልዩ ምህላው ናይ ዓይኒ መሰኻኽር የተሓሳስቡ ወራሲ ንግስነት ስዑድ ዓረብ መሐመድ ቢን ሳልማን ናብ ግብጺ ዮርዳኖስን ቱርክን ወግዓዊ ምብጻሕ የካይዳሎ ዑደቱ ብ21 ሰነ ብግብጺ ዝፈለመ መሐመድ ቢን ሳልማን ምስ ሃገር ናይ 7 ቢልዮን ዶላር ዝተፈላልዩ ውዕላት ምፍራሙ ማዕከናት ዜና ሓቢረን ንሱ ኣብቲ ናይ ዮርዳኖስን ቱርክን ዑደቱ ድማ ምስተን ሃገራት ዝጸንሐ ምርሕሓቕ ብምእላይ ዝምድናዊ ቅርርብ ንምፍጣር ዝሕግዝ ተበግሶታት ክወስድ ምዃኑ ተገሊጹ እዚ ዑደት ብሰንኪ ጥዕናዊ ጉዳያት ሃገር ብሓላፍነት ክመርሕ ከም ዘይከኣለ ዝንገረሉ ዘሎ ወዲ 86 ዓመት ንጉስ ሳልማን ቢን ዓብደልዓዚዝ ኣስዑድ ስልጣኑ ንወዲ 36 ዓመት ወዱ መሐመድ ቢን ሳልማን ብወግዒ ከም ዝረከቦ ዘነጸረ እዩ መሐመድ ቢን ሳልማን ናብዘን ሃገራት ዑደት ዘካይድ ዘሎ ኣብ መፋርቕ ወርሒ ሓምለ ፕሬዚደንት ኣሜሪካ ጆ ባይደን ዝርከበሉ ዞባዊ ዋዕላ ኣብ ሪያድ ንምትእንጋድ ምድላዋት ኣብ ዝግበረሉ ዘሎ እዋን እዩ ኣብቲ ዋዕላ ሃገራት ወሽመጥ ስዑድ ዓረብ ቀጠር ሕቡራት ኢማራት ኩዌት ባሕሬን ዑማን ከምውን መራሕቲ ግብጺ ዮርዳኖስን ዒራቅን ክሳተፉ እዮም ዕላማት ዋዕላ ብዘይካዚ ኣብ ጸጥታን ወፍርን ዞባ ብምትኳር ዝካየድ ዘተን ስምማዓትን መራሕቲ ወራሲ ንግስነት መሐመድ ቢን ሳልማን ብወግዒ መራሒ ስዑድ ዓረብ ዝኾነሉ ኣጋጣሚ ክእወጅ ከም ዝኽእል ዝተፈላለያ መርበባት ዜና ትንታነታትን ይህባሉ ዜና ኣብዚ ፍጸም راديو إيرنا
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ